መርሓባ የሕዋተይ፣ ኣብዚ ዘለኹሞ ሰላም ክትህልዉለይ ተስፋ ይገብር። ከምቲ ትዝክርዎ 2020 ብብዝሒ መንግስቲ ጀርመን ንዝተፈላለየ ትካላት በብ5,000 ሓጊዙ ነይሩ። ሕጂ ኸኣ ኣብዚ እዋን እዚ ዝተፈላለየ ደብዳቤታት ወይ ኢሜይል ናብቲኦም ሰባት ይሰድድ ኣሎ። እዚ ኸኣ እንታይ ዝብል እቲ ደብዳቤ፣ እቲ 5,000 ድሕሪ 5 ዓመትን 5 ወርሕን ምለሱልና ይብሉ ኣለዉ ማለት እዩ። ናይ ብሓቂ ክትመልሶ ኸ ኣለካ ድዩ? እንታይ እንተገበርካ ይሓይሽ? እዚ ኸኣኒ ኣገዳሲ እንታይ እዩ? ኣብዚ እዋን እዚ እቲ ናትካ ኢንቦክስ ኣብ ኢሜይል ድዩ ገለ ኩሉ ክትፍትሾ፣ ምናልባት ዝተፈላለየ ኢሜይል ከማን ኣለካ፣ ንዕኦም ዝሃብካዮም ወይ ድማ ናትካ ፖስጣ ቀልጢፍካ ክትሪኦ። በርከ 2 ሰሙን ጥራይ ዘለካ እግባይ ክትብል ወይ ድማ ክትመልሰሎም ዘለካ። እንድሕር እቲአን 2 ሰሙን ሓሊፈን ናይ ግድን ክትመልሰሎም ኣለካ። እቲ ኣሸጋሪ ኮይኑ ዘሎ ኸኣ ኣብ ግዜ ዕረፍቲ ምስዳዶም እዩ። በርከ ብዙሕ ሰብ ኣብዚ እዋን እዚ ኣብ ግዜ ዕረፍቲ እዩ ዘሎ። እሱ ኸኣ ንብዙሓት ሰባት የሕሪቑ ኣሎ። ድማ ሃንደበት ከኣ ኮይኑ ክሳብ ሕጂ ዝምለስ ከም ዘይምለስ እዩ ዝፍለጥ ነይሩ። ሕጂ ግን ደልዮሞ ኣለዉ ማለት እዩ። እቲአን 5,000 ዝተቐበልካየን እንድሕር እግባይ ኢልካ ኸኣኒ፣ እቲ ኩነታት ናትካ ክትርድኦም ኣለካ። ንኸምኡ ክትገብር እንድሕር ደሊኻ ዝበለጸ ነቲ ሽቶያ በቓታ ክትዛረቦ ድማ ኸኣኒ እቲኦም ዘማኽሩኻ ናይ ታክስ ማለት እዩ፣ ዲክላሬሽን፣ ድማ ኸኣ ጠበቓ ክትሕዝ ማለት እዩ። እዚአን ኣገደስቲ እየን። ድማ እቲ ብዛዕባኡ ዜናታት ዘሎ ብዝያዳ ክትከታተሎ። ብዙሓት ዝተዓወቱ ኣለዉ ክኸፍልዎ ዘይብሎም፣ ግን ሱቕ እንድሕር ኢልካ ናይ ግድን ክትከፍሎ ኣለካ። እቲአን 2 ሰሙን እንተሓሊፈን። እዚኣ ቪድዮ እዚኣ ኸኣ ንኸምኡ ኢለ ጥራይ ዝሰርሓ ዘለኹ መታን ኣንፈት ክህልወኩም። ድማ ኸኣኒ ብኤልስታ ኸኣ ገሊኦም ይሰድዎ እዮም። ኤልስታ እዚ ፕሮግራም ናይ ሽቶያ ኤክሌሩን ገለ ትገብሮ እንድሕር ኣብኡ ኸኣኒ ሬጅስትሬትድ ኮንካ እሱ ዳውንሎድ ቅድሚ ሕጂ ጌርካዮ፣ እዚ ሬጅስትሬሽን ናምባ ገለ እንድሕር ኩሉ ኣለካ፣ ኣብኡ ኸኣ እሱ ኸማን ኩሉ ግዜ ቀልጢፍና ኣይንከታተሎን ኢና። ስለዚ እዚኣ ቪድዮ እዚኣ ንኹላትኩም ዝኾነ ንእሽተይ ትካል ወይ ትካል ዝኣመሰለ ከማን እዚኦም፣ ንኣብነት፣ ነቲኦም፣ እንታይ ዝበሃል፣ ሰባት ዘተርጉሙ ኸማን ንዕኦም ከማን ኣነ ዝፈልጦም ኣለዉ። ከምኡ ዝሓተቱ 5,000 ሽዑ ሽዑ ኣውሪዶምሎም፣ ከምዚ ናይ ምትርጓም ስራሕ ዝሰርሑ። ንሳቶም ሕጂ ወላ ሓደ ዓቢ ትካል የብሎምን፣ ግን ረጅስተርድ ኮይኖም ናይ ምትርጓም ይሰርሑ ነይሮም ማለት እዩ። ካልእ ኸኣ ዝኾነ እንዳ መሸጥቲ ድዩ፣ ድኳን ዘለካ ድዩ፣ ዝኾነ ዝነኣሰ ትካል ከማን ወይ ዝዓበየ ትካል፣ ዝኾነ ትካል ረጅስተርድ ዝኾነ ይወሃብ ነይሩ ማለት እዩ። ስለዚ ካባኹም መን መን እዩ ተቐቢሉ ክፈልጥ ኣይክእልን እየ፣ ግን እዚኣ ቪድዮ እዚኣ ከም ኣንፈት ክህበኩም ይደሊ። መታን እቲ ፖስጣ ናትኩም ክትፍትሽዎ፣ ድማ ኸኣ ቀልጢፍኩም ዝያዳ ሓበሬታ ብዛዕባኡ ክትረኽቡ፣ ድማ ኸኣኒ ክትሓቱ። ፐርከ እዚ ቪድዮ እዚኣ ዘሰርሓ ዘለኹ ዝያዳ እንድሕር ነዊሕ እዝን እዝን ኢለ ብዙሕ ሰብ ዝሰምዓ የለን። ብዙሕ ሰብ ከኣ ኣይምልከቶን ይኸውን እዚ ኣርእስቲ። ፐርከ እቲኦም ትካል ዘለዎም ስኒ ውሱናት ቁጽሪ እዮም። ድማ እቲ ቪድዮ ክሳብ ክንደይ ሰብ እዩ ዝበጽሕ፣ ብኸምኡ የሕጽር ኣቢለ እዚኣ ጥራይ ክነግረኩም ይደሊ። ዝኾነ ሓበሬታ ኣብቲ ዝምልከቶ ኣካል ሕተቱ። እቲ ደብዳቤ ከኣ ካብ ኩሉ ረኣይዎ፣ ፈትሽዎ። ኤንድ እግባይ ክትብሉ ከኣ ውሽጢ እቲአን 2 ሰሙን ክትገብሩ ፈትኑ። ኤንድ ውጽኢቱ ወይ እቲ ዝተዓወትኩም ከኣ ንገሩና። ቅድሚ ሕጂ ከምዚ ዓይነት ቪድዮ ብዝያዳ ሞር ኢንፎርሜሽን ገይረ እየ ዝሰርሖ ነይረ፣ ግን እንታይ ኣስተብሂለ፣ እቲ ሰብና ኣይግደሰሉን እዩ ወይ ናቱ ኣይምልከቶን ከኣ ይኸውን። እዚ ከኣ እዩ እቲ ሽግር። ከምዚ ዩቱብ ክትሰርሕ ከለኻ ንሓደ ክልተ ሰለስተ ሰባት ኢልካ ኣይትሰርሕን ኢኻ። ስለዚ እቲ ዘሎ ቪድዮታት ክትጥቀምሉ ክሕብረኩም ይደሊ። ዝያዳ ብኻልእ ኣርእስትታት ኢንፎርሜሽን ዘለዎ፣ ብሕልፊ ንደቂ ጀርመን ብዙሕ ሓበሬታታት ኣገዳሲ ዝብሎ ኣሎ። እሱኢታት ከኣ ሼር ክትብልዎ ይሓተኩም ማለት እዩ። እንድሕር ከምኡ ዝያዳ ሓበሬታ ደሊኹም፣ እንድሕር ይረኣይ ኣሎ ኢለ ከኣ ኣስተብሂለ እቲ ካልእ ቪድዮታት፣ ዝኾነ ቪድዮ ክሰርሕ ከለኹ ሞር ኢንፎርሜሽን፣ ሞር ተቐራሪበ ከቕርበልኩም ይኽእል ማለት እዩ። ዝያዳ ግዜ ወሲደ፣ እዚ ከኣኒ ከም ሓበሬታ ክህበኩም ይደሊ ማለት እዩ። ግን ከምቲ ቅድሚ ሕጂ ዝበልኩ ከኣኒ ብዙሕ ኣርእስትታት ንኹላትና ኣብዚ ሙሉእ ዓለም ዘለና ዝምልከት ክሰርሕ ይፍትን ኣለኹ ኣነ። ፐርከ ንደቂ ጀርመን ኢልካ ብጣዕሚ ከቢድ እዩ ናብኦም ክበፅሕ ማለት እዩ። እቲ ሰብ ሸር ኣይብለልካን እዩ ወይ ኢንተርኣክት ኣይገብርን እዩ። ብውሽጢ ጥራይ ክሓተካ ዝደሊ ከምቲ ዝበልክዎ፣ ከምዚ ከዓ ዩቲዩብ ኣይሰርሕን እዩ። ኣነ እቲ ሓበሬታ እየ ዝህበኩም። እቲ ካልእ ተወሳኺ ግን በብናትኩም ሸነኽ ክትሓትሉ ክትፅዕርሩ ኣለኩም ማለት እዩ። በብሓደ ክምለስ ከዓ ከቢድ እዩ። ከምቲ ኩሉ ግዜ ዝብሎ ብሕልፊ ንደቂ ጀርመን ማለት እዩ። መብዛሕትኡ ሕቶታት ብውሽጢ ዝመፃኒ ናይ ደቂ ጀርመን እዩ። ስለዚ ዝኾነ ሰብ ትካል ዘለዎ ትፈልጡ እንድሕር ኮንኩም ወይ እዚአን 5,000 ዝተቐበለ፣ ብቕንዕና ስደድሎም ኢኹም፣ መታን ኣብ ዘይጠንቆም ከይኣትዉ። ብርከ 5,000 ቀሊል ገንዘብ ከዓ ኣይኮነን። ሃንደበት ኣብ ውሽጢ ሓፂር ግዜ ከዓ ክትከፍሎ ኣለካ ማለት እዩ። እዚ ከዓ ናይ ኩሉ ሰብ ዓቕሚ ኣይኮነን። ዘይሓሰብካዮ እንተኮይኑ ከዓ ካብ ኩሉ ብርከቲ ገንዘብ ከዓ ቀዲምካ ድሮ መዲብካዮ ትህሉ። Thank you. Bye.